ኣብ ቁርኣንን ኣብ ሱናን ዘሎ ብኡ ተኣዚዝካ ብኡ ትምራሕ። ኣብኡ ትእዛዝ ዘሎ ክፍጸም፣ ኣብኡ ዘሎ ተኸልከል ዝብለካ ድማ ክትክልከል። ግን ንዓ ነታ ጓል ኣንስተይቲ ሕጃብ ተኸደን። ጠይብ ንምንታይ ሕጃብ ተኸደን ኢልዋ ኣሎ? እዚ እዩ ትሕቶ ዘሎ። ሕጂ ገሊአን ይምክን ንምንታይ ንዓና ደጨኩኑና ዘለዉ፣ ተሸሸፈና ተበላ ዝብለን? እንታይ ኣነ ጋህ ኢለ ደይከይድ? ንምንታይ ጥራሕ ርእሰይ ደይከይድ? ጡበይ ፍርቁ እንዳተረኣየ፣ ሰለፈይ እንዳተረኣየ ደይከይድ? እንታይ ኣለዎ? ሕጂ ከምኡ ኢላ ሸይጣን ከምኡ ገይሩ ከብለን ይኽእል እዩ። ሕጂ እንታይ ኢና ንብል? ረብል ዓለሚን እሱ ስለ ዝፈጠረና ንወዲ ተባዕታይ ንዕኡ ፍልይ ዝበለ ኣፈጣጥራ ፈጢርዎ ኣሎ፣ ንጓል ኣንስተይቲ ድማ ፍልይ ዝበለ ኣፈጣጥራ ፈጢሩ ኣሎ። ሕጂ ካብቲ ነታ ጓል ኣንስተይቲ ዝምልከታ ጉዳይ እቲ ሰውነታ ከምቲ ዓንተ ወሸኽና ዝበለካ ፊትና እዩ። ሊኣኑ ወዲ ተባዕታይ ከምዚ ካላሚታ ርኢኻ ኣለኻ ንጓል ኣንስተይቲ ክሪኣ ከሎ ስሕብ ተብሎ ከምኡ እዩ። ሕጂ ምእንትን ከም ካላሚታ ኮይኑ ካይስሓብ ምእንታን ሕጂ እንታይ ኢልዋ ነታ ጓል ኣንስተይቲ? ኣንቲ ጓል ኣንስተይቲ እስኺ ነዚ ሰብኣይ ክትስሕብዮ ትኽእሊ ስለ ዝኾንኪ ተሸፈኒ፣ ተሓጀቢ።